ዶክተር ካን ክኢላ ናይ መጥባሕቲ፣ ፕሮፌሰር፣ ከምኡ እውን ዓቢ ዝና ዘለዎ ዶክተር እዩ። እዚ ብብዙሓት ኣዋልድ ዝህረፍ ዶክተር ጽሑፍትኡ ግዲ ኮይኑ ምስ ሰራሕተኛኡ ፍቕሪ ይሕዞ። ክልቲኦም ብሰንኪ ዝነበሮም ናይ ናብራ ፍልልይ ኣብ ፍቕሮም ብዙሕ ሽግር ከጓንፎም ከሎ፣ ካብኡ ዝገደደ ግን ብፍቕሮም ዝቐንኡ፣ ብፍላይ ድማ ንዶክተር ዝደለየት ጓል ክተፈላለዮም ትፍትን። ምስኪነይቲ ሰራሕተኛን ዶክተርን ድማ ኩሉ ሽግራት ተጻዊሮም ፍቕሮም ክዕቅቡ ይኽእሉ ድዮም ኣይክእሉን ብሓባር ክንርኢ ኢና። እሞ ኸ ተኸታተልትና፣ ኣብ ዝሓለፈ መብዛሕትኹም ናይ ፍቕሪ ፊልም ክሰርሓልኩም ሓቲትኩም ኔርኩም እሞ፣ ንሎሚ ሳናዝ ኣስኪቲ ዘርእስታ ጥዕምቲ ፍቕራዊት ናይ ቱርኪ ፊልም ሒዘልኩም መጺአ ኣለኹ። ቅድሚ ፊልምና ምጅማርና ግን ነዛ ቪድዮ ላይክ ብምግባር ከምቲ ናይ ኩሉ ግዜ ናብ ኩሉ ሰብ ከም ትበጽሕ ግበርዋ እንዳበልኩ ናብ ፊልምና ክሕልፈኩም። ፊልምና ክጅምር ከሎ ኣብ ሓንቲ ኣዝያ ጽብቕቲ ከተማ ሓደ ፍሉይ ጽምብል ተገይሩ እናረኣና እዩ። ሽዑ ኣብቲ ጽምብል ኩሎም ሰባት እንዳጣቕዑ ንሓደ ሰብ ናብቲ መድረኽ ክዕድምዎ ከለዉ ንርኢ። እዚ ሰብ ድማ ፍሉይ ናይ መጥባሕቲ ክእለት ዘለዎ ስፔሻሊስት ዶክተር እዩ። ሽዑ እዚ ሰብ እዚ ኣብቲ መድረኽ ወጺኡ ብምሉእ ርእሰ ተኣማንነት ቃሉ ክህብ ይጅምር እሞ፣ እቲ ዘረብኡ ግን ናይቲ ዝሃብዎ ሓላፍነት ምስጋና እዩ ነይሩ። እቲ ዝሃብዎ ሓላፍነት ከኣ ከም መራሒ ኮይኑ ኣብ ናይ ዓለም ለኻዊ መጥባሕቲ ጉጅለ ከገልግል ዝብል እዩ ነይሩ። ሽዑ መወዳእታ ድማ ካብ ልቢ ዝመንጨወ ምስጋንኡ ምስ ገለጸ፣ ኩሎም እቶም ዕዱማት ብጭብጨባ ክብሮም ይገልጹሉ። እዚ ስፔሻሊስት ዶክተር ካን ይበሃል። ካን ካብ ሓካይም ንእሽተይ ፍልይ ዘብሎ ስራሕ ኣብ ዘይብሉ ኣብ ክለባት ኣቲኻ ምዝንጋዕን ሓደ ሓደ ምባልን ይፈቱ ስለ ዝነበረ እዩ። ናይዚ ሎማዓንቲ ዝተዓወቶ ድማ ምስ ኣዕሩኽቱ ኣብ ሓደ ክለብ ክሰቲ ከሎ ንርእዮ። ሽዑ እንዳተዘናግዐ ከሎ ድማ ካብ ርሑቕ ሓንቲ ጓል ዓይና ናብኡ ተኺላ ትጥምቶ እሞ፣ ንሱ እውን እታ ጓል ደስ ኢላቶ ስለ ዝነበረት እታ ለይቲ እቲኣ ብሓንሳእ ይሓድሩ። ንጽባሒቱ ግን ካን ብንግህኡ ንስርሑ ክኸይድ ስለ ዘለዎ ነታ ጓል ከይደ ኣለኹ ዝብል ደብዳቤ ገዲፍላ ንስርሑ ይኸይድ። ሽዑ ኣውቲስትኡ ካብቲ ዝሓደሮ ሆቴል ይቕበሎ እሞ ኣብታ ሓንቲ ካብ ዓለምና ዘለዋ ጽቡቓት ከተማ ስታንቡል ብመኪና ክኸይድ ከሎ ንርእዮ። እንተኾነ ግን ሳም ብሰንኪ ዘለዎ ናይ ስራሕ ጻዕቂ ኣብ መኪና ከይተረፈ ብታብለቱ ሓደ ሓደ ስራሓት ክሰርሕ ከሎ ንርእዮ። ኣውቲስትኡ እውን ብዛዕባ እቲ ዝሓለፈ ቅንያት ዝሃረመ ከቢድ ዝናብ ክዛረቦ ይፍትን እሞ፣ እንተኾነ ግን ካን ከቕልበሉ ኣይከኣለን። ቁሩብ ጽንሕ ኢሉ እውን ሓደ መሳርሕቱ ይድውለሉ እሞ ብዛዕባ እታ ቅድሚ ክልተ መዓልቲ ዝገበርዋ መጥባሕቲ ሓደ ሓደ ሽግራት ከም ዘሎ ይነግሮ እሞ፣ ካን ድማ ክሳዕ ኣነ ዝመጽእ ብግቡእ ተኸታተልዋ፣ መጽእ ኣለኹ ኢሉ ናብቲ ሆስፒታል ቀሪቡ ከም ዘሎ ይነግሮ። ኣብ ካልእ ድማ ሓንቲ ምልክዕቲ ጓል ካብ ድቃሳ ተበራቢራ ሓደ ብዙሕ ክዳውንቲ ዝሓዘ ባልጃ ትኸፍት እሞ ካብኡ ውጺኣ ክዳን ክትሰፊ ከላ ንሪኣ። ኣጋ ምሸት ኮይኑ ኸኣ ካን ካብ ስራሕ ደኺሙ መጺኡ ገዝኡ ኣትዩ ክዳውንቲ ክቕይር ከሎ ንርእዮ። እታ ቀድም ኣቢልና ዝረኣናያ ምልክዕቲ ጓል ድማ ክዳውንቲ ክተተዓራርን ዲዛይን ክትገብር ከላ ንሪኣ እሞ፣ እዛ ጓል ሓደ ካብ ስራሓ ክዳውንቲ ዲዛይን ምግባር ምዃኑ ንርዳእ። ሽዑ ንጽባሒቱ ካን ቀልጢፉ ክዳኑ ቀያይሩ ንስራሕ ክኸይድ ከሎ ንርእዮ እሞ፣ ኣብቲ ሓደ እውን እታ ምልክዕቲ ጓል ንሳ እውን ኣብ ኣውቶቡስ ደይባ ንስራሕ ክትከይድ ከላ ንሪኣ። ሽዑ ካን ተሃዊኹ ካብ ገዝኡ ክወጽእ ከሎ ንርእዮ እሞ፣ እዛ ዘይነብ ዝተባህለት ምልክዕቲ ጓል ድማ ክዳውንቲ ዲዛይን ካብ ምግባር ተወሳኺ ናይ ካን ሰራሕተኛ ገዛ ምዃና ንርዳእ። ወላ እኳ ካብ ትጅምር ነዊሕ እዋን ተዘይገበረት፣ ካን በቲ ዝነበሮ ናይ ግዜ ምትሕጽጻር ኣብቲ ገዛ ሪኣቶ ኣይትፈልጥን እያ። ኩሉ ግዜ ድማ ክትገብሮ ዘለዋ ስራሓት ብወረቐት ጽሒፉ ኣብ ፍሪጅ ጠቂዕላ እዩ ዝኸይድ ነይሩ። ንሳ ድማ ከምቲ ዝጸሓፈላ ገይራ ነቲ ገዛ ክተለዓዕሎ ከላ ንሪኣ። ካን ድማ ኣብቲ ሓደ ምስ መሳርሕቱ ብዛዕባ ኣብ ቀጻሊ ዝገብርዎ ሓደገኛ መጥባሕቲ ክዘራረብ ከሎ ንርእዮ እሞ፣ ከም መራሒ ናይቲ ኦፕሬሽን መጠን ድማ ንሱ ክገብሮም ዘለዎን ከመይ ገይሮም ድማ ምሉእ ብምሉእ ብዓወት ክውድእዎ ከም ዘለዎን ሓሳቡ ይነግሮም። መሳርሕቱን ንካን ድማ ናይ ቀረባ ዓርኩን ዝኾነ ቱፋን ዝተባህለ ሓኪም ንካን ዘረብኡ የቋርጾ እሞ፣ ንሱ እውን ከመይ ገይሮም ነዚ ኦፕሬሽን ክገብርዎ ከም ዘለዎም ሓሳቡ ይገልጽ። ካልኦት ኣብቲ ቦርድ ዝነበሩ ሓኻይም እውን ነናቶም ሓሳብ ይህቡ እሞ፣ ኣብ መወዳእታ ግን በቲ ካን ዝበሎም ተሰማሚዖም ኣኼብኦም ይዓጽውዎ። ኣብቲ ሓደ ድማ ዘይነብ ናብ ናይ ካን መደቀሲ ትኣቱ እሞ ፊኒስትርኡ ከፊታ ጥዑም ንፋስ ትቕበል እሞ፣ ቀጺላ ኸኣ ንናይ ካን መደቀሲ ክተላዕሎ ትጅምር። ናብ በዓል ካን ምስ ተመለስና ድማ ካን ምስ ቱፋን ዓርኩ ጽቡቕ እንዳዕለሉ ከለዉ፣ ሓንቲ ካልእ ዶክተር መሳርሕቶም ትመጽእ እሞ፣ ካን ናይ ዓለም ለኻዊ መጥባሕቲ ከም ፕሬዚደንት ኮይኑ ምምራጹ እንቋዕ ሓጎሰካ ትብሎ። ወሲኻ እውን ነዚ ምኽንያት ብምግባር ንምንታይ ፓርቲ ዘይንገብር ኢላ ትነግሮ እሞ ካን ግን ኣብዚ ሰሙን እዚ ኣዝዩ ጽዑቕ ስራሕ ስለ ዘለዎ ክኸውን ከም ዘይክእል ይነግራ። ሽዑ እዛ ዶክተር ምስ ቱፋን ኮይኖም ወላ ሓሳቡ ከቐይርዎ እንተፈተኑ፣ እንተኾነ ግን እቲ ክኢላ ናይ መጥባሕቲ ሕክምና ጥራይ ዘይኮነ ከምኡ እውን ናይ ፕሮፌሰር ማዕረግ ዘለዎ ካን ብሓሳቦም ክሰማማዕ ኣይከኣለን። ኣብ መወዳእትኡ ድማ እታ ዶክተር ንካን ሓሳቡ ክተቐይሮ ከም ዘይትኽእል ምስ ተረድኣ ጸገም የለን በቃ ኢላቶም ትኸይድ። ብድሕሪኡ ግን ቱፋን መዛ በርሊን ዝተባህለት ፍልጥቲ ዶክተር ቀልጢፍካ ፍቕሪ ክትጅምር ኣለካ፣ ንምንታይሲ ሰብኣይ የብላን፣ ከምኡ እውን ንዓኻ ብጣዕሚ እያ ትግደሰልካ፣ እዚ ድማ ንዓኻ ካብ ዘለዋ ፍትወት ዝተላዕለ እዩ ዝኸውን ይብሎ እሞ እንተኾነ ግን ካን ብዙሕ ንዘረብኡ ኣይተገደሰሉን። ቀጺሉ ካን ኣዝዩ ብህጹጽ ክመጽእ ከም ዘለዎ ይድወለሉ እሞ ኣብቲ ናቱ ሆስፒታል ዝነበሮ ስራሕ ገዲፉ ናብቲ ዝተባህለ ሆስፒታል ከይዱ ንሓደ ኣብ ሓደገኛ ኩነታት ዝነበረ መጥባሕቲ ከይዱ ህይወት ክዘርኣላ ከሎ ንሪኦ። እቶም ኣብቲ ሆስፒታል ዝነበሩ ካልኦት ዶክተራት ድማ ብኽእለቱን ተመክሮኡን ኣዝዮም ክሳዕ ዝግረሙ ይኾኑ። ዘይነብ ድማ ኣብቲ ሓደ ኣብ ናይ ካን ገዛ ምጽርራይ ኮላ ኤሊፍ ካብ ዝተባህለት ሓፍታ ይድወለላ እሞ ኤሊፍ ኣዝያ ተጨኒቓ ገዝኦም ዋና ገዛ ክራይ ስለ ዘይከፈሉ ከም ዝዓጸወቶን ካብ ትምህርቲ መጺኣ መእተዊ ከም ዝሰኣነትን ትነግራ እሞ ዘይነብ ድማ ንኤሊፍ ናብ እንዳ መሓዛ ክትከይድ ነጊራ ነዚ ናይ ዋና ገዛ ጉዳይ ኣብ ቀረባ ግዜ ባዕላ ከም ትፈትሖ ትነግራ። በዚ ድማ ተሰማሚዐን ኤሊፍ ናብ መሓዛኣ ክትሓድር ትኸይድ። ኣብቲ ሓደ ድማ በርሊን ካብ ስራሕ ክትወጽእ ኮላ ንካን ትረኽቦ እሞ እቲ ናይ ፓርቲ ሓሳባ ስለ ዘይተቐበሎ ወላ ሓንቲ ከም ዘይተቐየመትሉ ብዋዛ መንገዲ ነጊራ ተፋንዎ። ብድሕሪኦም ኮይኑ ከስተውዕለሎም ዝጸንሐ ቱፋን ድማ ንካን ዓርኩ እዚ ኩሉ ተገዳስነታን ማዕረ ክንደይ ንዓኻ ክትቀርበካ ደልያ ኣላ ኣይርድኣካን ድዩ ኢሉ ንካን ምስ በርሊን ፍቕሪ ክጅምር መመሊሱ ክዛረቦ ይጅምር እሞ ካን ግን ብዘረብኡ ከይተገደሰ ናብዚ እዚ ሆስፒታል ኣዳልይዎ ዘሎ ፓርቲ ጥራይ መን ሰብ ሒዘ ከም ዝኸይድ ኣማኽረኒ ይብሎ። ቱፋን ግን ንምንታይ እሞ እዚ ኣጋጣሚ ምስ በርሊን ጽቡቕ ንኽትቀራረቡ ዘይትጥቀመላ ይብሎ እሞ ሕጂ እውን ከምቲ ዝሓለፈ ካን ነቲ ሓሳቡ ሸለል ኢልዎ ንገዝኡ ይኸይድ። ናብ ገዝኡ ምስ ኣተወ ግን ዘይነብ ኣብ ውሽጢ ገዝኡ ደቂሳ ይሪኣ እሞ መን ምዃና ስለ ዘይፈለጠ ከተስኣ ኢሉ ይንቕንቓ። እንተኾነ ግን ዘይነብ ህልም ዝበለ ድቃስ ወሲድዋ ስለ ዝነበረ ክትበራበር ኣይከኣለትን። ሽዑ ደቂሳ ኮላ ናታ ስእሊ ወሲዱ ናብ ተለኣኣኺቱ ይሰዶ እሞ እዛ ሰብ እዚኣ መን እያ ኢሉ ይሓታ። ተለኣኣኺቱ ድማ ገዝኡ ተጸራሪ ሰራሕተኛ ምዃና ትነግሮ። ሽዑ ንጽባሒቱ ንግሆ ካን ብንግሆ ተሲኡ ነታ ክሳዕ ሕጂ ዘይተስአት ዘላ ዘይነብ ድማ ፈሊጡ ሓደ ሓደ ድምጺ ብምግባር ካብ ድቃሳ የበራብራ። ዘይነብ ድማ ካን ገዝኡ ከም ዝመጸ ትርኢ እሞ ከም ንፋስ ተሲኣ ድማ ንምንታይ ከም ዝሓደረት ኮልተፍተፍ እናበለት ምኽንያት ክትህቦ ትጅምር። ደሓር ግን ካን ተረጋጊኣ ንክትዛረቦ ይነግራ እሞ ኣብ መወዳእትኡ ድማ ዘይነብ ዋና ገዛኣ ገዛኣ ከም ዝዓጸወቶን ዘይተኸፍለ ክራይ ከም ዘለዋን ኩሉ እቲ ሓቂ ትነግሮ እሞ ወሲኻ ኸኣ ንመጀመርታ ግዜ ኣብ ገዝኡ ከም ዝሓደረትን ዝኾነ ይኹን ናቱ ንብረት ድማ ተጠቂማ ከም ዘይትፈልጥን ትነግሮ። ሽዑ ካን ዋና ገዛኣ ክንደይ ዝኣክል ገንዘብ ከም ትእውዳ ይሓታ። ዘይነብ ግን ብዝሒ ናይቲ ገንዘብ ከይተዛረበት ንሱ ካብ ካልኦት ሰባት ተለቂሓ ከም ትኸፍሎን ካልኣይ ግዜ ኣብ ገዝኡ ከም ዘይትሓድርን ትነግሮ። ሽዑ ግን ካን ሓደ ሓሳብ ናብ ኣእምሮኡ ብልጭ ይብል። ንሱ ኸኣ ናብቲ እቲ ሕክምና ኣዳልይዎ ዘሎ ፓርቲ ምስ በርሊን ክኸይድ ስለ ዘይክእል ዘለዎ ኣማራጺ ምስ ዘይነብ ምኽያድ እዩ። ሽዑ ቀጺሉ ንዘይነብ ንቐጻሊ ግዜ ምስኣ ወላ ሓንቲ መደብ ከም ዘይብሉን ንዝተወሰነ ሰዓታት ግን ከም ኣፍቃሪቱ ኮይና ኣብ ሓደ ፓርቲ ንኽትርከብ ይነግራ እሞ በዛ ሓሳብ ተተሰማሚዓ ድማ ንሱ ንኹሉ ዕዳኣ ከም ዝሽፍኖ ይነግራ። ዘይነብ ድማ በቲ ዘይተጸበየቶ ሓሳብ ናይ ካን ገሪምዋ ትድመም። ወሲኹ እውን ካን ካልኣይ ግዜ ደጊማ ኣብ ገዝኡ ከይትሓድር ይነግራ እሞ ኣብ መወዳእትኡ ድማ ዘይነብ በቲ ካን ዘምጻላ ሓሳብ ተሰማሚዓ ንዝተወሰነ ሰዓታት ከም ኣፍቃሪቱ ኮይና ክትዋሳእ ከም ትኽእል ትነግሮ። ብድሕሪ እዚ ካን ቅድሚ ምውጽኡ ብዛዕባ ክዳና ይኹን ጨጉራ ወላ ሓንቲ ክትጭነቕ ከም ዘየለዋ ነጊሩ ምስ ናቱ ተለኣኣኺት ከም ዘራኽባን ንሳ ኩሉ ዘድልያ ከም ትገብረላ ይነግራ። ሽዑ ብድሕሪኡ ካን ገዲፍዋ ናብ ስርሑ ይኸይድ። ዘይነብ ግን ካን ናብ መኪና ቅድሚ ምእታዉ እንዳጎየየት ከይዳ ተርክቦ እሞ ሓንቲ ጎረቤታ ብጽኑዕ ሓሚማ ከም ዘላን እንተኾነ ግን ዝኾነ ዶክተር ናታ ሕማም ክርድኦ ከም ዘይክእልን ፈውሲ ከም ዘይብሉን እዩ ዝነግራ እሞ ምናልባት ምስዚ ናትካ ስራሕ ዝተኣሳሰር እንድሕር ኮይኑስ ክትሕግዛ ትኽእል ዶ ኢላ ትሓቶ። ካን ድማ በቲ ዝነገረቶ ሓደ ሓደ ምልክታት ናይቲ ሕማም ዓይነት ናይቲ ሕማም ይርድኦ እሞ ደሓን ምስታ ጎረቤት ክራኸብኒ እሞ ዝኽእሎ ኩሉ ክገብር ኢልዋ ናብ መኪንኡ ይኣቱ። ዘይነብ ድማ ብጉያ ናብ ናይ ካን ገዛ ትምለስ። ቀጺልና ዘይነብ ካብ ስራሕ ወጺኣ ብሓደ ሓደ ነገራት እንዳተዘናግዐት ሕጉስቲ ኮይና ዎክ ክትገብር ኮላ ንሪኣ እሞ ካን ግን ብኣንጻሩ ኣዝዩ ስራሕ ጽዒቕዎ ናብትን ናብትን ክብል ከሎ ንርእዮ። ዘይነብ ከም ሰብ ኣዝያ ጥዕምቲ ሰብ እያ። ከምኡ እውን ምስ ህጻናት ጽቡቕ ምቅርራብ ዘለዋን ዝገበረት ጌራ ንህጻናት ምስሓቕ ድማ ኣዝዩ ዘሐጉሳ ሰብ እያ ነይራ። ብኣንጻሩ ድማ ካን ንህጻናት ብዙሕ ዘይግደስ ሰብን ከምኡ እውን ንህጻናት ኣብ ዝሕክመሉ ግዜ ልክዕ ከም ዓበይቲ ጉዳይ ጥዕንኦም ጥራይ እምበር ወላ ሓንቲ ከዘናግዖም ይኹን ምስኦም ክስሕቕ ኣይሓስብን እዩ። እቶም ኣሰር ኣሰሩ ዝስዕቡ ተምሃሮኡ እውን ከም ናቱ ስነ ምግባር ንኽሕዙ እዩ ዝነግሮም ነይሩ። ቀጺልና ዘይነብ ናብ ሓንቲ ቤት ዝተባህለት ጎረቤታ ደዊላ ካን ከም ኣፍቃሪቱ ኮይና ናብ ሓደ ጽምብል ንኽትከይድ ከም ዝዓደማ ትነግራ እሞ ቤት ግን ካን ምስ ዝተፈላለያ ኣዋልድ ከም ዝወጽእ ወረ ሰሚዐ ኣለኹ፣ ስለዚ ይትረፍኪ ኢላ ትነግራ። ሽዑ ዘይነብ ንቤት ንዝተወሰነ ሰዓታት ጥራይ እኮ ካልእ ዝኾነ ነገር ምስኡ ክገብር ኣይሓተተንን። ብተወሳኺ ኸኣ ዕዳይ ቀልጢፈ ከፊለ ገዛይ ክመልስ ደልየ ኣለኹ ትብላ እሞ ቤት ሕጂ እውን በዚ ሓሳብ ከም ዘይተሰማማዕ ትነግራ እሞ እንተኾነ ግን ዘይነብ ብዙሕ ኣስጋኢ ኮይኑ ስለ ዘይተረኣያ ነቲ ናይ መሓዛኣ ሓሳብ ብዙሕ ኣይተገደሰትሉን። ካን እውን ብወገኑ ናብቲ ጽምብል ንዘይነብ ሒዝዋ ከም ዝኸይድ ንቱፋን ይነግሮ እሞ ቱፋን ወላ እቲ ዘረባ ተሰንበዶ ጽን ኢሉ ግን ንካን ይሰምዖ። ቀጺሉ ድማ ካን እቲ ዘይነብ ናይ መሓዛይ ቤት ኢላ ዝሃበቶ ኤክስሬይ ክርእዮ ይጅምር እሞ ሽዑ ጥዑይ ገይሮም ምስ ረኣይዎ ድማ እቲ ሕማም ኣዝዩ ሕውስውስ ዝበለ ከም ዝኾነን ከምኡ እውን ብህይወት ንኽትተርፍ ዘለዋ ዕድል ኣዝዩ ጸቢብ ምዃኑን ይርድኦም። ኣብ መንጎ ግን በርሊን ሕጂ እውን ናብ ካን ትመጽእ እሞ ሓደ እዋን ሂብዎ ዝነበረ ጋዜጣዊ መግለጺ ናብ ሕትመት ከም ዝበጽሐን ብዙሓት ናይ ዜና ማእከላት ድማ ናቱ ዘረባ ይቀባበላሉ ከም ዘለዋ ነጊራቶ ናብ ስራሓ ትምለስ። ንሳ ምስ ወጸት ድማ ቱፋን ከም ኣመሉ እዚ ኸ ምስ ምንታይ ክትቆጽሮ ኢኻ እንዳበለ ንካን ምርሳኑ ይቕጽል። ኣብቲ ሓደ ድማ ናይ ካን ኣውቲስታ ንዘይነብ ናብ ገዛ ይመጻ እሞ ሒዝዋ ድማ ናብ ሓደ ኣዝዩ ክቡር ናይ ክዳውንቲ ይወስዳ። ሽዑ ንውሽጢ ምስ ኣተወት ድማ ሓደ ህቡብ ዲዛይነር መጺኡ ንዘይነብ ካብ ታሕቲ ክሳዕ ላዕሊ ጥዑይ ገይሩ ይጥምታ እሞ ምስኣ ዝኸይድ ክዳውንቲ ክመርጸላ ይጅምር። ቀጺላ እውን ናብ እንዳ መሻጢት ከይዳ ጨጉራን ሜክኣፓን ክትስራሕ ኮላ ንሪኣ። ኣብ መወዳእትኡ ድማ እቲ ጽምብል ዝካየደሉ ሰዓት ኣኺሉ ካን ኣብቲ ጽምብል ምስቲ ዋና ናይቲ ሆስፒታልን ምስ በዓል ቤቱን ሰላምታ ክለዋወጥ ከሎ ንሪኦ። እንዳዕለሉ ከለዉ ድማ በርሊን ከም ኣመላ ናብኦም ትሕወስ እሞ ካን ግን በርሊን ምምጻኣ ርእዩ ካብኣ ክሃድም እናሓሰበ ከሎ ሃንደበት ዘይነብ ኣዝዩ ጽቡቕ ድረስ ገይራ ኩሉ ነገራ ካልእ መሲላ ናብቲ ጽምብል ክትኣቱ ከላ ይሪኣ። ኣዒንቱ ካብኣ ክነቕሎ ስለ ዝኸበዶ ድማ ይቕሬታ ኣፍቃሪተይ ክቕበል ብምባል ገዲፍዎም ናብ ዘይነብ ይኸይድ። ባርሊን ድማ ንካን ቅድሚ ሕጂ ኣፍቃሪት ስለ ዘይትፈልጠሉ ኩሉ ነገር ሓድሽ ኮይኑዋ ብስንባደ እንታይ ክትብል ከም ዘለዋ ጠፊእዋ ተገሪማ ክትጥምቶ እንከላ ንሪኣ እሞ ኣብዚ ግዜ እዚ ኣብቲ ገዛ ዝነበረ ዕዱም ኩሉ ብናይ ካን ምርጫን ብናይ ዘይነብ ፍሉይ ቁንጅናን ተሳሒቡ ከም ዘሎ ንርኢ። ሽዑ ካን ንዘይነብ ዓምና ምባል ገዲፍኪ ኣብዚ ቦታ ካን ክትብሎ ከም ዘለዋን ከምኡ እውን ኣፍቃሪቱ ንኽትመስል ክትገብሮ ዘለዋ ሓደ ሓደ ነገራትን ይነግራ እሞ ወሲኹ ድማ ወላ ሓደ ሰብ መንታን ከይጥርጥሮም እቲ ጽምብል ምስ ተወድአ ቀልጢፎም ካብዚ ቦታ ክኸዱ ከም ዘለዎም ይነግራ። ሽዑ ብድሕሪ እዚ ካን ንዘይነብ ምስ ዋና ናይቲ ሕክምና የላልያ እሞ በርሊን ድማ ብደገ ወላ ፍሽኽ እንተበለት ብውሽጣ ግን ብቕንኢ ኣዝያ ሓሪራ እያ ነይራ። ሽዑ እቲ ዋና ናይቲ ሕክምና ብዛዕባ ዘይነብ ኣብ ዝሓተተሉ ግዜ ካን ዘይነብ ኣዝያ ሃብታም ሰብ ከም ዝኾነትን ናታ ትካል ከም ዘለዋን ይዛረብ። ሽዑ ቁሩብ ድሕሪ ምዕላል ናብቲ ውሽጢ ኣዳራሽ ንኽኣትዉ ሰዓቱ ይኣክል እሞ እቲ ዋና ናይቲ ሕክምና ምስ ሰበይቱ ካን ድማ ንዘይነብ ከም ኣፍቃሪቱ ኢድ ንኢድ ተተሓሒዞም ንውሽጢ ክኣትዉ ይጅምሩ። ሽዑ ክልቲኦም ናይ ነዊሕ ዓመታት ፍቑራት መስሉ ተተሓሒዞም ምስ ኣተዉ ቱፋን ካብ ርሑቕ ይሪኦም እሞ ናብኦም መጺኡ ንዘይነብ ኢዳ እንዳሰዓመ ይላለያ። ሽዑ ካን ብስራሕ ካልኦት ሰባት ጸዊዖሞ ግድል ምስ በለ ቱፋን ድማ ብኡ ንብኡ ንዘይነብ መስተ የቐብላ እሞ ብሓደ ክልቲኦም ሻት ይገብሩ። ድሓር ግን ዘይነብ እቲ መስተ ኣዝዩ መሪር ምዃኑ ትነግሮ። ቱፋን ከኣ እንዳሰሓቐ እናደጋገምክዮ ምስ መጻኺ ክትለምድዮ ስለ ዝኾንኪ ወላ ሓንቲ ሽግር የለን እናበለ መመሊሳ ንኽትሰቲ የባራትዓ። ሽዑ ካን ምስ መጾም ድማ ጎኒ ጎኒ እውን በዓልቲ ቤቱ ነቲ ናይቲ ሆስፒታል ዋና ዝኾነት ሚስ ጉልምታን ትመጽእ። ሽዑ ንዘይነብ ብስራሕ ክትዛረባ ከም ትደሊ ነጊራ ሒዛታ ትኸይድ እሞ ካን ድማ ዘይነብ በይና ከይገድፋ ብምባል ደድሕሪአን ክኽተለን ይሓስብ። እንተኾነ ግን ቱፋን ደድሕሪኡ ሒዙ ንዕአን በይነን ግደፈን ብምባል ወሲኹ እውን ንዘይነብ ማራ ጽብቕቲ ጓል በይን ረኺብክያ እንዳበለ ምስ ካን ትኸይድ ዓይነት ጓል ምዃና ይነግሮ። ኣብቲ ሓደ ድማ ሚስ ጉልታን ንዘይነብ ምስ ክልተ ዓበይቲ ኣውፈርቲ ተራኽባ እሞ ብዛዕባ ክእትውዎ ሓሲቦም ዘለዉ ሓደ ሓደ ናይ ጽሬት መሳርሒታት ክዛረብዋ ከም ዝደለዩ ነጊራታ ካብቲ ቦታ ትኸይድ። ኣብ ዘይትፈልጦ ጣጣ ዝኣተወት ዘይነብ ድማ ከመይ ጌራ ካብዚ ጉዳይ ከም ትወጽእ እንዳሓሰበት ኮላ ካን ቀልጢፉ ብድሕሪኣ ይመጽእ እሞ ይቕሬታ ሓቲቱ ካብቲ ቦታ ሒዝዋ ይኸይድ። ሽዑ እቲ ጽምብል ተጀሚሩ። ዋና ናይቲ ሆስፒታል ኣብዚ ዓመት ብዛዕባ ኣብቲ ሆስፒታል ዝተገብረ ዓወታት መደረ ይህብ እሞ ነዚ ዓወታት ንኽሓፍሱ ዝገበሮም ካን ድማ ናብ መድረኽ ይዕድሞ። ሽዑ ኩሉ እቲ ዓዳሚ እናጣቕዐ ንካን ናብ መድረኽ የደይቦ እሞ ካን ድማ መድረኽ ደይቡ ንኹሎም ዕዱማት እናስሓቐን እናዘናግዐን መደርኡ ይህብ። ብድሕሪ እዚ ሙዚቃ ተወሊዑ ኩሉ ዕዱም ክስዕስዕ ከሎ ንሪኦ። መስተ ሰትያ ክትሰክር ቀሪባ ዘላ ዘይነብ ድማ ከም ልባ ክትዘልልን ክትስዕስዕን ከላ ንሪኣ። ምስ ቱፋን እንዳሳዕስዐት ኮላ ድማ ካን መጺኡ የቋርጾም እሞ ካብዚ ንላዕሊ ተሰትያ ሙሉእ ብሙሉእ ሰኺራ ሰንከልከል ከም ትብል ይርድኦ እሞ ናይ ክልቲኦም መስተ ተገምጢሉ ባዕሉ ይሰትዮ። ብድሕሪ እዚ ስሎው ሙዚቃ ተወሊዑ ካን ንዘይነብ ኢዳ ሒዝዋ ቀስ ኢሎም ክስዕስዑ ይጅምሩ። ኣብ መጀመርታ ዘይነብ ምስ ካን ምስዕሳዓ ሰኪፍዋ ዋላ እንተነበረ፣ ድሓር ግን ክልቲኦም ጽቡቕ ከዕልሉን ክስሕቁን ይጅምሩ እሞ ካን ወሲኹ ካብዚ ንላዕሊ ከይትሰቲ እንዳጠንቀቐ ኣዝዩ ጥዑም መዓልቲ ከም ዘሕለፉን ከምኡ እውን ኣመና ጽብቕቲ ምዃናን ንዘይነብ ነግራ። ኩሉ ሰብ ክዘናጋዕ ኮፍ ኢላ ንካን ትከታተል ዝነበረት ባሪን ድማ ካን ምስ ዘይነብ ሕሉፍ ሓሊፍዎም ኢድ ንኢድ ተተሓሒዞም ክስዕስዑ ምስ ረኣየት ሕርቃና ክትቆጻጸሮ ስለ ዘይከኣለት እቲ ጽምብል ቅድሚ ምውድኡ ቀዳመይቲ ባዕላ ትወጽእ። ሽዑ ዋና ናይቲ ሕክምና ሚስተር ሓሚድ ድማ ንካን ኣፍቃሪትካ ንመጀመርታ ግዜ እንዲኻ ተላልየና ዘለኻ፣ ሎሚ ግድን ምሳና ተተሓሒዝኩም ክትከዱ ኢኹም ይብሎም እሞ ካን ወላ እኮ እንተኣበዮም ሚስተር ሓሚድ ግን ግድን ስለ ዝበሎም ተተሓሒዞም ብሓንሳእ ከዱ። ሽዑ ንደገ ምስ ወጹ ድማ ናይ ሚስተር ሓሚድ ናይ ግሊ ጀቱ ኣብቲ ደገ ትጽበዮም እሞ ዘይነብ ድማ በቲ ዝረኣየቶ ሰንቢዳ ምስ ካን ተተሓሒዞም ናብቲ ውሽጢ እታ ጀት ይኣትዉ። ሽዑ እቲ ኣየር ክትበርር ምስ ጀመረት ድማ ዘይነብ ብነፋሪት ጉዕዞ ስለ ዘፍርሓ ነቲ ኣሲራቶ ዝነበረት መቐነት ኣጥብቕ ኣቢላ ትሕዞ እሞ ካን ግን ፍርሓ ስለ ዝተረድኦ ኣእዳዋ ሒዙ እናተባብዐ ክሳዕ ዝበጽሑ እቲ ጉዕዞ ተረጋጊኣ ከም ትኸዶ ይገብራ። ሽዑ ምስ ነገሀ ልክዕ ናብ ከም ማይ ወጋሕታ ዝመስል ኣዝዩ ጽሩይ ባሕሪ ዝርከቦ ቦታ ይበጽሑ እሞ ምስ ጊልምተን ምስ ሰብኣያ ንበዓል ካን ብዘይ መደቦም ሒዞሞም ስለ ዝመጹ ይቕሬታ እንዳሓተተት ነዊሕ ጉዕዞ ስለ ዝመጹ ድማ ከዕርፉ ተነጋጊሮም ይፈላለዩ። ኣብዚ ግዜ እዚ ካን ንዘይነብ ካብቲ ስምምዖም ወጻኢ ስለ ዘሸገራ ይቕሬታ ይሓታ እሞ ኣዝዩ ጥዑይ ልቢ ዘለዋ ዘይነብ ግን ንካን ብወላ ሓደ ነገር ንኸይሻቐል ነጊራቶ፣ ከምኡ እውን ኣብ ህይወታ ሙሉእ ናብ ከምዚ ዓይነት ቦታ መጽያ ስለ ዘይትፈልጥ እዚ ንዓኣ በደል ዘይኮነ ዓቢ ውዕለት ከም ዝኾነ ተረድኦ። ብድሕሪ እዚ ናብቲ ብሚስተር ሓሚድ ዝተዳለወሎም ኣዝዩ ምዕሩግ ክፍሊ ይኣትዉ እሞ ብፊኒስትራ ከፊትካ ጥዑም ንፋስ ምቕባል ትፈቱ ዘይነብ ድማ ከም ኣመላ ነቲ ጽባቐ ናይቲ ቦታ እናድነቐት ተሓጒሳ ንፋስ ክትቅበል ኮላ ንርእያ። ሽዑ ክልቲኦም ደኺሞም ስለ ዝነበሩ ግን ከዕርፉ ምስ ደለዩ ኣብቲ ገዛ ሓንቲ ዓራት ጥራይ ከም ዘላ ይርእዩ። ሽዑ ዘይነብ ሸሸነኽና ሒዝና ብሓደ ብዛ ዓራት ክንድቅስ ንኽእል ኢና ኢላ ንካን ወላ ሓሳብ ተቕረበትሉ። ካን ግን ኣነ ብዙሕ ሰዓታት ስለ ዘይድቅስ ጸገም የለን ንስኺ በይንኺ ደቅሲ ይብላ። ሽዑ ካልኣይ ግዜ ምስ ለመነቶ ግን ንሱ እውን ኣዝዩ ደኺሙ ስለ ዝነበረ ቀልጢፉ ሕራይ ይብላ እሞ ቀጺሉ ኸኣ ሓደ ሓደ ብቴሌፎን ዝስራሕ ስራሓት ኣለዎ፣ ንሱ ደዊሉ ክሳዕ ዝመጽእ ንሳ ክዳውንታ ንኽትቅይር ነጊርዋ ንደገ ይወጽእ። ሽዑ ናብ ተለኣኣኺቱ ደዊሉ ድማ ኣብዚ ሰሙን እዚ ሒዝዎም ዝነበረ መጥባሕትታት ናብ ዝቕጽል ሰሙን ንኽተሰጋግረሉን ከምኡ እውን ካብቲ ከተማ ውጽእ ኢሉ ስለ ዘሎ ብዙሕ እንዳደወለት ከይትርብሾን ነጊርዋ ንውሽጢ ይምለስ እሞ ምስ ተመልሰ ድማ ዘይነብ ደቂሳ ትጸንሖ። ሽዑ ንዓኣ ከየተስኣ ቀስ ኢሉ ናብቲ ሓደ ሸነኽ ናይቲ ዓራት ደይቡ ክድቅስ ይፍትን እሞ እንተኾነ ግን ቀልጢፉ ድቃስ ክወስዶ ኣይከኣለን። ዘይነብ እውን ብወገና ከም ዝደቀሰት ንኽተምስል ዓይና ሸፊና እምበር ናይ ብሓቂ ከም ዘይደቀሰት ንርኢ። ሽዑ ኣዕሪፉ ምስ ተባራበረ ድማ ዘይነብ ኣብ ጎኑ ከም ዘየላ ይርኢ እሞ ደሃያ ክፈልጥ ቀልጢፉ ንታሕቲ ይወርድ። ሽዑ ሚስ ሓሚድ ምስ ሰበይቱ ክቖርሱ ይጸንሕዎ እሞ ብዛዕባ ዘይነብ ምስ ሓተቶም ወክ ክትገብር ኢላ ንታሕቲ ከም ዝኸደት ይነግሮ። ብድሕሪ እዚ ካን ንዘይነብ ስማ እንዳጸውዐ ናብቲ ዘላቶ ቦታ ይኸይድ። እንተኾነ ግን ወዮ ወክ ክትገብር ኣላ ዝተባህለት ዘይነብ ኣብ ትሕቲ ገረብ ኣትያ ሓደ ሓደ ፍሩታታት ብምቕንጣስ ፍሩታ ክትበልዕ እያ ጸኒሓ። ካብቲ ዝቐንጠበቶ ድማ ንካን ተጥዕሞ እሞ ካን ድማ በቲ ጣዕሚ ናይቲ ፍሩታ ተገሪሙ ደስ ኢልዎ ክበልዕ ከሎ ንርእዮ። ሽዑ ዘይነብ እዚ ቦታ ካብ ዝሓሰብክዎ ንላዕሊ ኣዝዩ ጽቡቕ እዩ ትብሎ እሞ ትቕብል ኣቢሉ ድማ ካን ካብዚ ቦታ ንላዕሊ ግን ንሳ ከም ትጽብቕ ይነግራ። ወላ 10 ግዜ ደኣ ኣድንቖት የብዝሕ እምበር ካን ንዘይነብ ይፈትዋ ከም ዘሎ ይርድኦን እዩ ነይሩ። ኣብ መንጎ እውን ተለኣኣኺቱ ቴሌፎን ትደውል እሞ ከምቲ ዝበላ ኩሉ ዝነበሮ ስራሓት ናብ ዝቕጽል ሰሙን ከም ዘተሓላለፈትሉ ትነግሮ። ሽዑ ምስ ዘይነብ ተተሓሒዞም ክቖርሱ ናብ በዓል ሚስተር ሓሚድ ንላዕሊ እንዳደየቡ ከለዉ ካን ንዘይነብ ብዛዕባ እቲ ናይ መሓዛኣ ሕማም ክዛረባ ይጅምር። በቲ ዝሃበቶ ኤክስሬይ ድማ ኣብ ኣእምሮኣ ዋላ እኮ ናብ ካንሰር ኣይቀየር ኣዝዩ ሓደገኛ ጠረ ከም ዝወፃን ካብ መጥባሕቲ ምግባር ድማ እተን ተሪፈናኣ ዘለዋ 2 ወርሒ ብሰላም እንተነበረተን ከም ዝሓይሽ ይነግራ። ሽዑ ዘይነብ ነዚ ዘረባ ምስ ሰምዐት ኣዝያ ሓዚና ክትነብዕ ትጅምር እሞ ካን ከይረኣያ ግን ቀልጢፋ ንብዓታ ደሪዛ ከም ቀደማ ትኸውን። ሽዑ ናብ በዓል ሚስተር ሓሚድ ምስ መጹ ድማ ሰብኣይን ሰበይትን ብመልክዓ ኣዝዮም ተደኒቖም ብጣዕሚ ጽብቕቲ ከም ዝኾነት ይነግርዋ እሞ ሚስተር ሓሚድ ድማ ነዚ ቦታ ተቐቢላቶ ዶ ኣይተቐበለቶን ንኽፈልጥ እዚ ቦታ ከመይ ረኺብክዮ ኢሉ ይሓታ። ዘይነብ ድማ ተቐብል ኣቢላ ኣዝያ ከም ዝፈተወቶን ከምኡ እውን ንሎሚ ምሸት ድራር በዓል ኣብዚ ቦታ ክተዳሎ ከም ትደልን ንሚስተር ሓሚድ ተሓቶ እሞ ሚስተር ሓሚድ ድማ ብሓሳባ ተሰማሚዑ ድራር ንኽተዳሉ ይፈቕደላ። ሽዑ ምምጋቦም ወዲኦም ካንን ዘይነብን ተተሓሒዞም ኣብቲ ከተማ ክዘዋወሩ ይጅምሩ። ካን እውን ንዘይነብ ዝተፈላለየ ዓይነት ጊፍትታት እንዳገዝአ ምስ ኣብቲ ከተማ ክዘዋወርን ጽቡቕ ግዜ ክሕልፍ ከሎ ንሪኦ። ሽዑ ንእሽተይ ምስ ተጓዓዙ ድማ ካን ኣዝዩ ከም ዝደኸመ ንዘይነብ ነግራ እሞ ዘይነብ ግን ጌና እኮ እዛ ከተማ ዋላ ሓንቲ ዘይረኣናያ ኣጊኻ ቀልጢፍካ ተስፋ ኣይትቑረጽ እንዳበለት ሓቦ ገይሩ ደድሕሪኣ ክኽተላ ትነግሮ። ካን ግን ዝበዝሐ ግዜ እዩ ብስራሕ ተጸሚዱ ኣብ ኦፕሬሽን ስለ ዘሕልፎ ንስፖርት ዝኸውን ግዜ የብሉን። ስፖርት ስለ ዘይሰርሕ ድማ ብኸምኡ እየ ቀልጢፈ ዝደክም ዘለኹ ኢሉ ይነግራ። ዝብላ ዘሎ ወላ ተተረድኣ ዘይነብ ግን ስቕ ኢላ መንገዳ ትቕጽል። ሽዑ ካን ናታ ስእሊ ኸትርፍ ከም ዝደሊ ይነግራ እሞ ዘይነብ ግን ኣነ ብዛ ዘለኽዋ ግዜ ሕጉስቲ ኮይንካ ምንባር እየ ዝኣምን ብምባል ንካን ምስኣል ተኣብዮ። ድሓር ግን ካን ናይ ብልቡ ናታ ስእሊ ከም ዝደሊ የረድኣ እሞ ብሞባይሉ ገይሩ እውን ኣዝያ ጽብቕቲ ስእሊ ድማ ይስእላ። ሽዑ ብድሕሪ እዚ ናብ ሓንቲ ኣዝያ ጽብቕቲ ካፌ ተተሓሒዞም ይኸዱ እሞ ክልቲኦም ድማ ናብቲ ፊት ንፊቶም ዘሎ ጽቡቓት ገዛውቲ እንዳረኣዩ ተደኒቖም ክዕልሉ ይጅምሩ። ቀጺሉ እውን ካን ንዘይነብ ብዛዕባ ስድራ ይሓታ። ዘይነብ ከኣ ስድራ ቅድሚ ዝተወሰነ ዓመታት ብሓደጋ መኪና ከም ዝሞቱን ካብታ ዕለት እቲኣ ድማ ንሳን ሓፍታን በይነን ከም ዝነብራን ሓፍታ ድማ ጌና ተምሃሪት ስለ ዝኾነት ዘይነብ ሰሪሓ ከም ተምህራን ኩሉ ናይ ትምህርቲ ወጻኢታታ እውን ባዕላ ከም ትሽፍኖን ትዛረብ እሞ ብዘረባ ዘረባ ድማ ከይተረድኣ ንካን ብዛዕባ ሰባት ግዲ ዘይህቦ ናቱ ጥራይ ዝሓስብ ሰብ ምዃኑን ትነግሮ። ሽዑ ግን እንታይ ከም ትብል ዘላ ይርድኣ እሞ ንካን ቀልጢፋ ይቕሬታ ትሓቶ። በዚ ድማ ዕላሎም ስቕታ ክሰፍኖ ከሎ ንሪኦ። ሽዑ ንምሸቱ ዘይነብ ድራር ኣዳልያ ኩሎም ተኣኪቦም ብሓደ ክድረሩ ይጅምሩ እሞ ሽዑ በቲ ዘይነብ ዝሰርሓቶ መግቢ ተደኒቖም ኣዝዩ ጥዑም መግቢ እናበሉ ከመስግንዋ ከለዉ ንሪኦ። ሚስ ጉልታን እውን ብወገና ከምዚ ዓይነት ክእለት ናይ መግቢ ኣበይ ከም ዝተምሃረቶ ተሓታ እሞ ዘይነብ ድማ ብሓጎስ ካብ ኣደይ እናበለት ትምልሰላ። ቀጺላ ድማ ሚስ ጉልታን ብዛዕባ እቲ ዝነገርኩምኒ ናይ ዘይነብ ትካል ንብዙሓት መሳርሕተይ ኣወፈርቲ ሓቲተ ኣብዚ ናትኪ ትካል ኢንቨስት ክገብሩ ከም ዝደልዩ ነጊሮምኒ ኣለዉ ትብላ እሞ ወሲኻ ድማ ዘይነብ መዓልቲ ፈልያ ንኽትነግራ ተሓታ እሞ ቀልጢፋ ምስቶም ኣወፈርቲ ንክትራኸባ ከም ትደሊ ትነግራ። ዘይነብን ካንን ግን በቲ ናይ ሚስ ጉልተን ዘረባ እንታይ ክብሉ ከም ዘለዎም ጠፊእዎም ዓይኒ ንዓይኒ ይጠማመቱ እሞ ድሓር ግን ዘይነብ ካብ ዓቕማ ንላዕሊ ኮይኑ ካብዚ ንላዕሊ ንዘይምሕሳው ትውስን እሞ ዝኾነ ዓይነት ናታ ትካል ከም ዘይብላን እኳ ደኣ ንሳ ናይ ካን ሰራሕተኛ ከም ዝኾነትን ንምንታይ ከምኡ ከም ዝገበሩን ኩሉ እቲ ሓቂ ትነግሮም እሞ ይቕሬታ ሓቲታቶም ካብቲ ድራር ተሲኣ ትኸይድ። ሽዑ ዘይነብ ናብ ክፍላ ምስ ኣተወት ካን ድማ ንዓኣ ተኸቲልዋ ይኣቱ እሞ ካብዚ ንላዕሊ ክሕሱ ይክእል ነይ ይቕሬታ ግበረለይ እናበለት ንካን ካብዚ ንላዕሊ ክተምስል ከም ዘይትኽእል ትነግሮ እሞ ካን ግን እቲ ጌጋ ናተይ እዩ፣ ኣነ ናብ ዘይትፈልጥዮ ጸገም እትይክ ብምባል ንሱ ተመሊሱ ይቕሬታ ይሓታ። ብድሕሪ እዚ ክልቲኦም ይቕሬታ ድሕሪ ምትሕትታት ካን ንዘይነብ በይና ክትዕርፍ ገዲፍዋ ንደገ ይወጽእ። ሽዑ ምስ ሚስተር ሓሚድ ኮይኖም ድማ ክልቲኦም ብዛዕባ ስርሖም ክመኻኸሩ ድሕሪ ምጽናሕ ሚስተር ሓሚድ ድማ ቅድሚ ምኻዱ ዘይነብ ኣዝያ ጥዕይቲ ጓል እያ፣ ፈጺምካ ኣይትሕዝና ኢኻ ኢሉ ተላቢዎ ይኸይድ። ሽዑ ንጽባሒቱ ካንን ዘይነብን ናብ ከተምኦም ምስ ተመልሱ ብፍቕራ ክመክኽ ጀሚሩ ዘሎ ካን ንዘይነብ ንገዝኡ ትኸይድ ተኾይና ይሓታ እሞ ንሳ ግን ሎሚ ዓንቲ ስራሕ ትኣትወሉ መዓልቲ ከም ዘይኮነ ነጊራ ግድን እንድሕር ኢልዋ ግን ከይዳ ክተጻራርየሉ ከም ትኽእል ትነግሮ እሞ ካን ድማ ከምኡ ማለት ኣይኮነን፣ ድሓን ጸገም የለን፣ ከይድኪ ገዛ ዕረፊ ብምባል ብመኪንኡ ጌራ ንኽትከይድ የፍቅደላ። ንሱ ድማ ብቐጥታ ንሆስፒታል ይኸይድ። ሽዑ ዘይነብ ገዛኣ ምስ ተመልሰት መሓዛኣ ቤድ ሰለስተ መዓልቲ ምስካን ጠፊኣ እቲ ኩነታት ኩሉ ከመይ ከም ዝነበረ ተሃዊኻ ትሓታ እሞ ዋዛ ዘይፍለያ ዘይነብ ድማ ካን ናይ ፍቕሪ ሕቶ ኣቕሪብለይ ኢላ ክተራስና ትጅምር። ደሓር ግን ቤድ ትዋዘያ ከም ዘላ ይርዳኣ እሞ ክልቲአን ክስሕቓ ይጅምራ። ደሓር ግን ዘይነብ ብዛዕባ እቲ ምስካን ዝነበራ ቅንያት ክተዕልላ ምስ ጀመረት ካን ብኻልኦት ኣዋልድ ስለ ዝሽገር ንዓይ ከም መሸፈኒ እዩ ዝጥቀመለይ ዘሎ እምበር ናይ ብሓቂ ኣፍቂርኒ ኣይኮነን ብምባል ካን ከም ዘየፍቅራ ትዛረብ እሞ ቤድ ግን ተዘየፍቅረኪ እዚ ኩሉ ዋጋ ኣይምኸፈለን እናበለት ካን ንቤድ ከም ዘፍቅራ ክተረድኣ ትፍትን። ጸኒሓ ድማ ቤድ ካን ብዛዕባ እዚ ናይ ሕማም ጉዳይ እንታይ ኢልኪ ኢላ ትሓታ። ዘይነብ ድማ ብሓንሳእ ገጻ ተቐይሩ ካብቶም ካልኦት ዶክተራት ዝበሉኒ ወላ ሓደ ዝተፈለየ የብሉን ትብላ። ሽዑ ቤድ ካን እውን ከም ካልኦት ዶክተራት እዚ ሕማም ንኽሓዊ ተስፋ የብሉን ኢልዋ ዝኸውን ኢላ ንሳ እውን ብጉዳይ መሓዛ ኣዝያ ልባ ትስበር። እንዳዕለሉ ከለዉ ግን ኣብ መንጎ ኤሊፍ ሓፍቲ ዘይነብ ትመጽእ እሞ ኣብ ኣሜሪካ ከይዳ ዩኒቨርሲቲ ንኽትቅጽል ናይ ስኮላርሺፕ ዕድል ከም ዝረኸበት ነጊራ ድማ ንሓፍታ ዘይነብ እንዳወጨጨት ትሓቑፋ። በዚ ድማ ክልቲአን ተሓጒሰን ዋላ ተነበራ ቤድ ግን ብናይ ዘይነብ መሓዛኣ ጉዳይ ልባ ተሰይሩ በይና ሓዚና ንርኢ። በዚ ድማ እቲ ንካን ዘርኣየቶ ሕማም ናይ ቤድ ዘይኮነ ናይ ዘይነብ ባዕላ ምዃኑ ንርዳእ። ናብ ካን ምስ ተመለስና ድማ ካን ኣብቲ ሆስፒታል ካብ ዝርከብ ሓደ እንዳ ሻሂ ኣትዩ ቅልል ዝበለ መግቢ ክበልዕ ከሎ ንሪኦ። ብዙሕ ከይጸንሐ እውን ቱፋን ዓርኩ ይመጽእ እሞ ኣብዚ ሆስፒታል ዘሎ ብምሉእ ሓኪም ብዛዕባ ካን ብዛዕባ ዘይነብን እዩ ዘሎ ዕላል ይብሎ። ካን እውን ትቕብል ኣቢሉ ብዛዕባ ናይ ዘይነብ ማንነት ንዝኾነ ሰብ ከይትዛረብ ይብሎ። ሽዑ ቱፋን ድማ ምስ ዘይነብ ግን ፍቕሪ ሒዝካ ኣሎ መስለኒ፣ ምኽንያቱ ንሳ ኣብ ህይወትካ ካብ ትመጽእ ኣብ ውሑዳት መዓልታት ብዙሕ ናይ ባህሪ ለውጥታት ኢኻ ተርኢ ዘለኻ ብምባል ንካን ምስ ዘይነብ ፍቕሪ ከም ዝሓዞ ከእምኖ ይፍትን እሞ ካን ግን ብቐሊሉ ዝኣምን ስለ ዘይነበረ ፈጺሙ ፍቕሪ ክሕዘኒ ይክእልኒ ብምባል ጸርጸር ክብል ይጅምር። ድሓር ድማ ናብቲ ሆስፒታል ምስ ተመልሰ ቅድሚ ሕጂ ገይርዎ ዘይፈልጥ መጀመርታ ነተን ኣብቲ ሪሴፕሽን ዘለዋ ነርሳት ብስነ ስርዓት ጥዑይ ገይሩ ሰላም ይብለን እሞ ከምኡ እውን ሕክምንኡ ወዲኡ ዝወፅእ ዝነበረ ሓደ ህፃን ናብኡ ብምኻድ ትሕትና ብዝመልኦ መንገዲ ተዛሪቡ ሓቒፉ ፈነዎ። ንምሸቱ ድማ ዘይነብን ቤልን ብሓንሳእ ኮፍ ኢለን እንዳዕለላ ከለዋ ኤሊፍ ሓፍታ ድማ ሓጎሳ ንምኽባር ምስ መሓዙታ ከም ዘላ ንርኢ። ቁሩብ ጸኒሓ ድማ ቤሊ ንዘይነብ ብዛዕባ እዚ ናይ ጥዕናኺ ጉዳይ መዓስ ኢኺ ንሓፍትኺ ትነግርያ ኢላ ትሓታ እሞ ዘይነብ ድማ ንሳ ንትምህርቲ ኢላ ንኣሜሪካ ምስ ከደት ኣብ መወዳእታ ክነግራ እየ፣ ምኽንያቱ ሕጂ ተነጊረያ ንዓኣ ክትቅበሎ ስለ ዝኸብዳ ብግቡእ ትምህርታ ክትመሃር ኣይትኽእልን እያ ትብላ እሞ ቤሊ ግን ብዝኾነ ይኹን ቀልጢፍካ ሕጂ ክትነግርያ ኣለኪ ብምባል ንኤሊፍ ክትነግራ እንዳሃወኸታ ኮላ ኣብ መንጎ ሃንደበት ካን ይድውል እሞ ኣብ ገዝኡ ኮይኑ እቲ ንሳ ኣብቲ ደሴት ከለዉ ዘርኣየቶ መግቢ ንምስራሕ ፈቲኑ ክኾነሉ ከም ዘይከኣለን ከምኡ እውን እቲ ዝሰኽተትክዎ ድስቲ ኣዝዩ ዘፈርሕ ድምፂ የውፅእ ኣሎ ይብላ። ዘይነብ ድማ እዚ ድምፂ እዚ እቲ ድስቲ ካብ ምሒር ጸቕጢ ክትኮስ ኣብ ዝቐረበሉ ሰዓት ዘስምዖ ዓይነት ድምፂ እሞ ከይተተኮሰ ከሎ ቀልጢፍካ ካብቲ ቦታ ኺድ ትብሎ እሞ ልክዕ ከምቲ ዝበለቶ ድማ ብዙሕ ከይጸንሐ እቲ ድስቲ ይትኮስ። ሽዑ ብቴሌፎን ነቲ ድምፂ ስለ ዝሰማዓቶ ድማ ብዛዕባ ጥዕንኡ ተጨኒቓ ናብኡ ትመጽእ ከም ዘላ ትነግሮ እሞ ንሱ እውን ተሓጒሱ ቀልጢፋ ንኽትመጾ ይነግራ። ሽዑ ንገዝኡ ምስ መጸት ድማ እቲ ክሽነ ሙሉእ ብሙሉእ ከም ዝተበላሸወ ትርኢ እሞ ክተላዓሎ ኢላ ናብዝን ናብትን ክትብል ትጅምር። ካን እውን ምስኣ ክሕግዛ ይጅምር። እንዳጽረዩ ከለዉ ግን ኣብ መንጎ ክልቲኦም ዘሎ ክቱር ናይ ምድልላይ ስምዒት ምጽዋር ይስእኑ እሞ ካን ንዘይነብ ብመዓንጣኣ ሒዙ ዓይኒ ዓይና እናጠመተ ይስዕማ። ክልቲኦም ይፋተዉ ስለ ዝነበሩ ድማ ከይተረድኦም እታ ምሸት እቲኣ ብሓደ የሕልፍዋ። እቲ ሽግር ግን ንጽባሒቱ ዘይነብ ካብ ድቃሳ ምስ ተበራበረት ካን ኣብ ጎና ከም ዘየለ ትርኢ እሞ እዚ ድማ ንዓኣ ካን ኣብ ልዕሊኣ ፍቕሪ ሃልይዎ ዘይኮነ ልክዕ ከም ካልኦት ኣዋልድ ንሓንቲ ምሸት ጥራይ ከም ዝደልያ ይርድኣ። በዚ ድማ ኣዝያ ልባ ትስበር። እንተኾነ ግን ካን ብንግኡ ኣብ ክፍሊ መጥባሕቲ ኣትዩ ኦፐሬሽን ክገብር ከሎ ንሪኦ። ንካን ኦፐሬሽን ምግባር ናይ ዕለታዊ ስርሑ ዋላ እኳ እንተኾነ ንዘይነብ ኣብኡ ገዲፍዋ ብምኻዱ ግን ኣዝዩ ሓሪቑ ስለ ዝነበረ ዘይከም ካልእ ግዜ ምስቶም መሳርሕቱ ጸርጸር ክብል ከሎ ንሪኦ። ስርሑ ምስ ወድአ ኸኣ ናብቲ ኣብቲ ኣፍ ደገ ናይቲ ሆስፒታል ዝነበረ ጋርደን ቦታ ይኸይድ እሞ ኣብኡ ኮይኑ ድማ ናይ ዘይነብ ስእሊ እንዳረኣየ ብኣኣ ይሓስብ። ዘይነብ ድማ ኣብቲ ሓደ ካን ኣየፍቅረንን እዩ ማለት ኢላ እንዳሓሰበት ብጓሂ ነቲ ትማሊ ጀሚሮሞ ዝነበሩ ስራሕ ትቕጽሎ። ናብ ካን ምስ ተመለስና ድማ ቱፋን ዓርኩ መጺኡ እንታይ ኮይኑ ጸርጸር ይብል ከም ዘሎ ይሓቶ እሞ ካን ድማ ትማሊ ንዘይነብ ዝገበራ ነገር ይነግሮ። ሽዑ ክልቲኦም ምስ ኣዕለሉ ድማ ካን ንዘይነብ ገዲፍዋ ብምኻዱ ዓቢ ጌጋ ከም ዝተጋገየ ይርድኦ። ንምሸቱ ካን ኣብ ገዝኡ ኮይኑ ስርሑ እንዳሰርሐ ከሎ በዚ መጽያ ዘይተባህለት ቤረን ሃንደበት ዋይን ሒዛ ናብ ናይ ካን ገዛ ብምምጻእ ሳርፕራይዝ ትገብሮ። ካም ብወገኑ እንታይ ክገብር ከም ዘለዎ ጠፊእዎ ካብ ኣፍ ደገ ተመለሲ ክብላ ስለ ዘይክእል ግን ንገዝኡ እትዩ ነቲ ዘምጻትሉ ዋይን እንዳቐድሓላ ከሎ ባህረን ግን ኮፍ ኣባህላ 10 ግዜ ብምቅይያር ንካን ክተሽክዖ ትፍትን። እንተኾነ ግን ዝገበረት ተገበረት ክሳኽዓላ ኣይከኣለን። ሽዑ ክልቲኦም እንዳዕለሉ ከለዉ ካን ካብ ሆስፒታል ይድወለሉ እሞ ህጹጽ ሓደጋ ኣጋጢሙ ሓደ ተሓካሚ ህይወቱ ኣብ ጠልጠል ስለ ዘላ ብቕልጡፍ ክመጾም ከም ዘለዎ ይነግሮ። ምኽንያት ፈጢሩ ካብ ባረን ዝሃድም ካን ድማ ሕጂ ድማ ዝበለጸ ዕድል ረኺቡ ካብ ገዝኡ ንኽወጽእ ብጣዕሚ ይህወኽ። ድሓር ግን ንሱ ግዴታ ክኸይድ ስለ ዘለዎ እንተ ደኺማ ባህረን ኣብ ገዝኡ ክትሓድር ከም ትኽእል ይነግራ እሞ ንሳ ድማ ካን ስለ ዘፍቀደላ ብጃማኣ ቀይራ ኣብ ዓራቱ ትድቅስ። ኣብቲ ሓደ ድማ ካን ኣየፍቅረንን እዩ ነይሩ ዝብል ሓሳብ ካብ ርእሳ ምውጻእ ኣብዩ ሙሉእ መዓልቲ ብኡ ክትሓስብ ውዒላ ሕጂ እውን ኣብ ዓራታ ኮይና ዘይነብ ብካን ክትሓስብ ኮላ ንሪኣ እሞ ብዙሕ ከይደንጉየት ግን ሓፍታ ኤሊፍ ትመጽእ እሞ ንሳ እውን ድቃስ ስለ ዝኣበያ ክልቲአን ተሓቋቒፈን ክዕልላ ይጅምራ። ሽዑ ኤሊፍ ዘይነብ ምስኣ ንኣሜሪካ ኸይዳ ኣብኡ ሰላማዊ ዝኾነ ናብራ ክትነብር ከም ትኽእልን ብቐሊሉ ድማ ገንዘብ ክትእክብ ከም ትኽእል ትነግራ እሞ ዘይነብ ግን ንስኺ ኸይድኪ ጥራይ ትምህርቲ ክግበር እምበር ኣነ ኣብዚ ጽቡቕ እየ ዘለኹ ብምባል ኩሉ ብከብዳ ትጸሮ ዘይነብ ንንእሽተይ ሓፍታ ተተባብዓ። ንጽባሒቱ ንጎ እታ ተንኮለኛ ባረን ካን ምስኣ ከም ዝሓደረ ንኽተምስል ብጃማኣ ኣብቲ ናይ ካን ዓራት ገዲፋቶ ትኸይድ። ሽዑ ንሳ ክትወጽእ እንዳበለት ኮላ ድማ ዘይነብ እውን ናብቲ ክፍሊ ትኣቱ እሞ ነዛ ዕድል ተጠቂማ ባረን ትማሊ ለይቲ ምስ ካን ጽቡቕ ግዜ ስለ ዘሕለፍና እዚ ገዛ ሕምስ ምስ ኢና ኣቢልናዮ ብምባል ከም ሓላይት መሲላ ምስ ካን ከም ዝሓደረት ነጊራታ ትኸይድ። ሓሶት ናይ ባረን ከይተረድኣ ዝኣመነታ ምስክነይቲ ዘይነብ ድማ ብቕልጡፍ ናብቲ መደቀሲ ትኣቱ እሞ ሽዑ ናይ ጓል ብጃማን ከምኡ ድማ ባረን ንካን ዝገደፈቶ ደብዳቤ ምስ ረኣየት እቲ ባረን ዝበለቶ ኩሉ ናይ ብሓቂ ይመስላ። እዚ ድማ መመሊሱ ነቲ ካብ ልባ ኣፍቂራቶ ዝነበረት ካን ንዓኣ ወላ ሓንቲ ግዲ ከም ዘይብሉን ፈጺሙ እውን ብኣኣ ከም ዘይግደስ ገይሩ የረድኣ እሞ በዚ ድማ ኣዝያ ልባ ተሰይራ ካብ ልባ ኣምሪራ ክትበኪ ኮላ ንሪኣ። ብድሕሪ እዚ ባረን ንስራሕ ኣትያ ትኺላ ንካን ትረኽቦ እሞ ትማሊ ኣዝያ ደኺማ ርእዩ ኣብ ገዝኡ ክትዕርፍ ስለ ዘፍቀደላ ብጣዕሚ እየ ዘመስግነካ ትብሎ እሞ ወሲኻ ኸኣ ካብቲ ገዛ ክትወጽእ ኮላ ምስ ዘይነብ ከም ዝተራኸበትን ክልቲአን ድማ ጽቡቕ ዕላል ከም ዘዕለላን ብኣሽሙር መንገዲ ትዛረቦ እሞ ካን ግን ናይ ባረን ዘረባ ብግቡእ ስለ ዝተረድኦ ንዘይነብ ዘይከውን ነገር እያ ነጊራታ ብምባል ተቓላጢፉ ንሱ ካብ ልቡ ከም ዘፍቅራን ትማሊ ምሸት እውን ምስ ባረን ከም ዘይሓደረ ንኽነግራ ተብተብ ኢሉ ናብ ዘይነብ ክኸይድ ከሎ ንሪኦ። ኣብቲ ሓደ ድማ ቤድን ዘይነብን ብሓደ ኮይነን ንካን ክጸርፍኦ ከለዋ ንርእየን። ብፍላይ ድማ ቤድ ከመይ ኢሉ እዩ ክሳዕ ክንድኡ ንዓኺ የፍቅረኪ እዩ ዝብል እምነት ነይርኒ ብምባል ካን ንዓኣ ዘይበቅዕ ሰብ ምዃኑ ኣምሪራ ክትዛረብ ኮላ ንሪኣ። ድሓር ግን ኩሉ ነገር ሓላፋይ ምዃኑ ተሰማሚዐን ካብዚ ዘለዎ ግርግር ንኽወጻ ድማ ናብ ስድራኣ ናይ ቤድ ዘለዎ ንዓዲ ጥልያን ንኽኸዳ ይውስና። ሽዑ ዘይነብ ዝተረፈ ክዳውንታ ንኽተምጽእ ንውሽጢ ምስ ኣተወት ቤድ ድማ ነዚ ሰብ እዚ ተረኺበዮ ግን ብኢደየ ዝኣትዉ እንዳበለት ነድሪ ብዘለዎ ፈኸራ ማዕጾ ናይ ገዛ ትኸፍቶ እሞ ዘገርም ነገር ከኣ ካን ኣብቲ ኣፍ ደገ ይጸንሕ። ክትፍክር ከም ዘይጸንሐት ግን ቤድ ንካን ምስ ረኣየቶ ግይጽ ግይጽ እንዳበለት ተሓጒሳ ንውሽጢ ተእትዎ። ብኣንጻሩ ግን ዘይነብ ኣብ ውሽጣ ጌራቶ ንካን ኣዝያ ተቐይማትሉ ስለ ዝነበረት ስራሕ ከም ዘቋረጸቶን ወላ ሓደ ዓይነት ነገር ምስኡ ከም ዘይትደልን ትነግሮ እሞ ካን ግን ትማል ኣብ ሆስፒታል እምበር ምስ ባረን ከም ዘይሓደረ ይነግራ እሞ ወሲኹ ኸኣ ከምዚ ንዓኣ ዘለዎ ስምዒት ምስ ማንም ጓል ሒዝዎ ከም ዘይፈልጥን እዚ ድማ ንዕኡ ሓድሽ ነገር ስለ ዝኾነ እንታይ ክገብር ኣለኒ ስለ ዘይፈልጥ እየ። ስለዚ ኣእምሮይ ሙሉእ ብሙሉእ ተቐቢልዎ ምሳኺ ፍቕሪ ክጅምር ንእሽተይ ግዜ ሃብኒ ይብላ እሞ ዘይነብ ግን ብዙሕ ከይዛረበት ንዓኻ ዝኸውን ግዜ የብለይን ብምባል ገዲፋቶ ክትከይድ ትሓስብ እሞ ካን ድማ ደድሕሪ ኣርኪቡ ሓንቲ ዕድል ጥራይ ሃብኒ ኩሉ ነገር ከምቲ ትደልዮ ክኸውን ይብላ። ኣብ መወዳእትኡ ድማ ዘይነብ ምቁጽጻሩ ስኢና ኩሉ እቲ ብውሽጣ ዘሎ ትነግሮ። እቲ ናይ መሓዛይ ቤድ ኢላ ዝሃበቶ ኤክስሬይ ሓሶት ከም ዝኾነን እታ ሕምምቲ ዘይነብ ባዕላ ምዃናን ትነግሮ። ካን ድማ በቲ ዝሰምዖ ዘሎ ነገር ጋን ኮይንዎ ወላ እኮ ሰንቢዱ ተነበረ። ድሓር ግን ዝኾነ ነገር ገይሩ መፍትሒ ከም ዘምጽእ እንዳነገረ ንዘይነብ ከረጋግኣ ይፍትን። ዘይነብ ግን ንሓፍታ ንትምህርቲ ዝኸውን ገንዘብ ክትእክብ ስለ ዘለዋ ኣብዚ ሰዓት እዚ ዝኾነ ይኹን ዓይነት መጥባሕቲ ክትገብር ከም ዘይትደሊ ትነግሮ። ካን ወላ እኮ ብዛዕባ ኤሊፍ ምሕሳብ ገዲፋ ሕጂ ብዛዕባ ነብሳ ክትሓስብ ከም ዘለዋ ወላ እንተነገራ ዘይነብ ግን ንሳ ጽሑፍትኣ ስለ ዝተቐበለቶ ንዓኣ ዘተሓሳስባ ሓደ ነገር እንድሕር ኣሎ ብዛዕባ ኤሊፍ ጥራይ ምዃኑን ስለ ዝኾነ ድማ ንኤሊፍ ብዛዕባ ሕማማ ከም ዘይነገረታን ንዓኣ ከይትነግራ ኢላ እውን ተን ተሪፈን ዘለዋ ግዜኣ ኣብ ዓዲ ጥልያን ከይዳ ምስ ስድራኣ ንቤት ከም ተሕልፎን ትነግሮ። ኣብዚ ሰዓት እዚ ካን እንታይ ክገብር ከም ዘለዎ ጠፊእዎ ብጭንቀት ኣብቲ ዘለዎ ፈዚዙ ይተርፍ። ደሓር ግን ክዳውንታ እናጠርነፈት ኮላ ናብ ዘይነብ ከይዱ እዘን ተሪፈን ዘለዋ ግዜኣ ካብኣ ከይተፈለየ ምስኣ ንዓዲ ጥልያን ከይዱ ተዘካሪ ግዜ ክሕልፍ ከም ዝደሊ ይነግራ። ዘይነብ ግን ስራሕ ኣዝዩ ከም ዝጽዕቆ ስለ ትፈልጥ ብዛዕባ ስራሕካ ኸ እንታይ ክትገብር ኢኻ ኢላ ትሓቶ እሞ ካን ግን ስራሐይ ካባኺ ይበልጸንን እዩ ብምባል ንስርሑ ዝሽፍነሉ ገለ ነገር ከም ዝገብር ነጊርዋ። ቀጺሉ እውን ብጣዕሚ እየ ዘፍቅረኪ ብምባል ንዘይነብ ሓቀኛ ስምዒቱ ነጊሩ ይሓቕፋ። ሽዑ ክልቲኦም ካብ ልቦም ከም ዝፋተዉ ስለ ዝተረድኦም ብኡ ንብኡ ሓዘኖም ናብ ሓጎስ ክቕየር ከሎ ንሪኦ። ብድሕሪ እዚ ትርኢት ናብ ዓዲ ጥልያን እዩ ዝቕየር። ካን ንዘይነብ ሒዝዋ ኣብ ዓዲ ጥልያን ኣዝዩ ጥዑምን ተዘካርን ግዜ የሕልፉ። ካን ድማ ንዘይነብ ብዝቐረባ ቁጽሪ ኣዝዩ እንዳፍቀራ ይመጽእ ከም ዘሎ ይርድኦ። ሓደ መዓልቲ እውን ማይ እንዳዘነበ ኣብ ግንባራ ስዒሙ ብጣዕሚ ከም ዘፍቅራን ኣብ ዝኾነ ይኹን ግዜ ድማ ፈጺሙ ንዓኣ ከም ዘይርስዓን ድማ ይነግራ። ንጽባሒቱ ንግሆ ድማ ካን ድሕሪ ክንደይ ሓሳባት ንሕማማ ዝኸውን መድሃኒት ከም ዝረኸበ ይነግራ እሞ ወሲኹ እውን መጥባሕቲ ንኸካይደላ ሓንቲ ግዜ ዕድል ንኽትህቦ ይሓታ። ዘይነብ ድማ ብዙሕ ከይተዋላወለት ብናይ ካን ሓሳብ ትሰማማዕ። ሽዑ ናብቲ ሕክምና ምስ ተመለሱ ቱፋን ዓርኩ ተጸሊልካ ዲኻ? ከመይ ጌርካ ኦፕሬሽን ንኽትገብረላ ትሓስብ? ይብሎ እሞ ካን ግን ክሰምዖ ፍቓደኛ ኣይነበረን። ሽዑ ቱፋን እዛ ሰብ እዚኣ እኮ ብህይወት ንኽትነብር 10 ሚእታዊት ጥራይ እዩ ዕድል ዘለዋ። ስለዚ መጥባሕቲ ጌርካ ኸኣ ካብዚ ዘላቶ ንላዕሊ ህይወታ ኣይተባላሽዎ ይብሎ እሞ ዓርኩ ቱፋን ዝብሎ ዘሎ ኩሉ ሓቂ ዋላ እኮ እንተኾነ ካን ግን ዘፍቅራ ጓል ዓይኑ እንዳረኣየ ክትመውት ከም ዘየፍቅድ ነጊሩ እቲ መጥባሕቲ ግድን ከም ዝገብሮ ይነግሮ። ኣብ መወዳእታ ድማ ቱፋን ካልእ ትረፍሲ ከምዚ ስምዒታዊ ኮይንካ ከማን ፈጺምካ መጥባሕቲ ክትገብር የብልካን ብምባል ኣጠንቂቕዎ ይኸይድ። ኣብቲ ሓደ ድማ ኤሊፍ ናይ ሓፍታ ጉዳይ ምስ ፈለጠት ንዘይነብ ክሳዕ ክንድዚ ንዓይ እንታይ ኮንካ ሓቢእኽለይ ብምባል ምስ ሓፍታ ክተማርር ኮላ ንሪኣ። ዘይነብ ግን ካብ ትምህርትኺ ክትተኣጓጎሊ ኢኺ ኢለ እየ ዘይነገርኩኺ ትብላ እሞ ኤሊፍ ድማ ኣቐዲምኪ ተትነግርኒ ነይርኪ ክልቴና ብሓንሳእ ኮይንና ዝኾነ መፍትሒ ምደለና ትብላ። ዘይነብ እውን ትቕብል ኣቢላ ኩሉ ዓይነታት መፍትሒ ከም ዝፈተነትን እንተኾነ ግን ወላ ሓንቲ ውጽኢት ከም ዘይብሉን ትነግራ እሞ ነዚ ምስ ሰምዐት ድማ ኤሊፍ ክንዲ ኣቦይ ክንዲ ኣደይ ክንዲ ኩሉ ነገረይ ኣብዛ ዓለም ዘላትኒ እኮ ንስኺ ጥራይ ኢኺ። ንስኺ ተኸይድኪ ኣነ ምስ መን እየ ክተርፍ እንዳበለት ብሓዘን ክትውጭጭ ትጅምር። ኣብ መወዳእታ ግን ዘይነብ ካን ዝኾነ መፍትሒ ነጊርኒ ኣሎ። ናይ መወዳእታ ተስፋይ እዚ ካን ኣምጺለይ ዘሎ መፍትሒ እዩ ትብላ። ኣብቲ ሓደ ድማ ካን ብዛዕባ ናይ ዘይነብ ኦፕሬሽን ብኸመይ መንገዲ ብዕዉት ከም ዝፍጽምዎ እቲ ሓሲብዎ ዘሎ ቴክኒክ ይነግሮም እሞ እንተኾነ ግን ቱፋን እውን ሓዊስካ ኩሎም እቶም ኣባላት ናይቲ ቦርድ ንሓሳቡ ክቕበልዎ ኣይከኣሉን። እቲ ምኽንያት ድማ ቅድሚ ሕጂ ተፈቲኑ ዘይፈልጥ ዓይነት ኦፕሬሽን ምዃኑ እዩ። ወሲኻ እውን ባረን ሙማታ ንዘይተርፍ ዘይዕዉት ኦፕሬሽን ጌርና ናይዚ ሆስፒታልና ሽም ክባላሾ ኣይደልን እየ ብምባል ንካን ዘሕርቕ ዘረባ ትዛረብ። ካን ግን ብኹሎም ከይተገደሰ ካልእ ካብዚ ዝሓይሽ ቴክኒክ ከም ዝሓስብ ነጊርዎም ካብቲ ኦፊስ ወጽእ። ናብ ዘይነብ ምስ ተመለስና ድማ ዘይነብ ንሓፍታ ኤሊፍ ዘዳለወትላ ክዳውንቲ ትህባ እሞ ወሲኻ እውን ምናልባት እንተሞይታ ንዓኣ መዘከርታ ንክኾና ትነግራ። ኤሊፍ ድማ እንዳነበዐት ንዓይ ገዲፍክኒ ትኸድን ኢኺ ትብላ። ካን ድማ እቲ ኦፕሬሽን በይኑ ክገብሮ ከም ዘይክእል ተረዲእዎ ኣዝዩ ተጨኒቑ ከሎ ካብኡ ዝኸፍአ ዘይነብ ኣብ ኣእምሮኣ ደም ክፈስስ ጀሚሩ ከም ዘሎ ይንገሮ። ሽዑ ግዜ ከይበልዑ ድማ ንዘይነብ ዝኸውን ናይ ኦፕሬሽን ክፍሊ ንኸዳልውሉ ይነግሮም። ብቕልጡፍ እውን ዘይነብ መጥባሕቲ ንኽትገብር የዳልውዋ። ሽዑ ቤልን ኤሊፍን ድማ ፈዚዘን ጠጠው ኢለን ከለዋ ዘይነብ ክትሰናበተን ትጅምር እሞ ኤሊፍ ግን ናብ ሓፍታ ቀሪባ እዚ መጥባሕቲ ሙሉእ ብሙሉእ ዕዉት ከም ዝኸውንን ሓፍታ ድማ ብሙሉእ ጥዕና ከም ትምለሳ ኣብ ፈጣሪ ልዑል እምነት ከም ዘለዋ ትነግራ እሞ ዘረበአን ከይውድኣ ከለዋ ግን ካን ናብቲ ክፍሊ ይመጽእ። ሽዑ ንዘይነብ ድሕሪ ቁሩብ ደቓይቕ ምስኡ ሒዝዋ ናብቲ ናይ መጥባሕቲ ክፍሊ ከም ዝኣቱ ይነግራ እሞ ኤሊፍን ቤልን ድማ ክልቲኦም በይኖም ንኽኾኑ ተተሓሒዘን ንደገ ይወጻ። ሽዑ ካን ንብዓታ እንዳደረዘ ንዘይነብ ክዛረባ ይጅምር እሞ ዘይነብ ግን ዘረብኡ ኮሊፋ ወላ እዚ ኦፕሬሽን ከምቲ ዝሓሰብናዮ ተዘይኮይኑ ብወላ ሓንቲ ነገር ከም ዘይትጠዓስን ኣብ ህይወታ ምስኡ ብምልላያ ጥራይ ኣዝያ ሕጉስቲ ከም ዝኾነትን ትነግሮ እሞ ወሲኻ እውን ካብ ልባ ከም ተፍቅሮ እንዳነገረት ዝናብ ኣብ ዝመጽኣሉ ቁጽሪ ንዓኣ ንኽዝክራ ድማ ቃል ተእትዎ። ሽዑ ካን እውን ንባዕሉ ንብዓት ስዒርዎ ንዘይነብ ኣብ ምዕጉርታ እንዳሰዓማ እናሰዓመ ፈጺማ ከም ዘይትመውት ይነግራ። ሽዑ ክልቲኦም እንታይ ክበሃሉ ከም ዘለዎም ጠፊእዎም እናተደፋነቑ ከለዉ ሓንቲ ነርስ ናብ ካን መጺኣ እቲ መጥባሕቲ ዝጅመረሉ ሰዓት ከም ዝኣኸለ ትነግሮ። ብኡ ንብኡ ኸኣ ንዘይነብ ናብቲ ናይ ኦፕሬሽን ክፍሊ ይወስድዋ። ቱፋን ድማ ናብ ዓርኩ ካን ከይዱ እዚ ኣብ ኣእምሮኣ ደም ፈሲሱ ዝበሃል ዘሎ ሓቂ ድዩ ኢሉ ይሓቶ እሞ ካን ድማ ሓቂ ከም ዝኾነ የረጋግጸሉ። ሽዑ ቱፋን እናነደረ ናይ መሳርሕትኻ ምኽሪ ንዒቕካ ብናትካ ስልጣን ከምዚ ምግባር ማዕረ ክንደይ ዋጋ ከኽፍለካ ከም ዝኽእል ተረዲእካ ኣሎ ድዩ ይብሎ እሞ ኣብ መወዳእትኡ ድማ ካን ሕጂ ዘረባ ገዲፉ ስቕ ኢሉ ስርሑ ንኽሰርሕ ጥራይ ይነግሮ። ብኡ ንብኡ ኸኣ ኦፕሬሽን ይጅምሩ። ባረን ድማ ስርሓ ወዲኣ ካብ ሆስፒታል ክትወጽእ እናበለት ኮላ ሓደ መሳርሕታ ዶክተር መጺኡ ብዛዕባ ናይ ዘይነብ ኦፕሬሽን ይነግራ እሞ ንሳ ድማ ብቕልጡፍ ናብቲ ናይ ኦፕሬሽን ክፍሊ ዘላ ቴሌፎን ትድውል። ሽዑ ንቱፋን እዚ ኣብ ኣእምሮኣ ደም ፈሲሱ ዝበሃል ዘሎ ሓቂ ድዩ ኢላ ትነግሮ እሞ ቱፋን ድማ ሓቂ ከም ዝኾነ ምስ ኣረጋገጸላ ኣዝያ ሓሪቓ ንካን ናይ ሕክምና ላይሰንሱ ከይተረፈ ከም ዝምንጠል ከም ትገብሮ እንዳፈከረት ነቲ መጥባሕቲ ንኸቋርጾ ትነግሮ እሞ ካን ግን ናይዚ መጥባሕቲ ሓላፍነት ሙሉእ ብሙሉእ ባዕሉ ከም ዝወስድ ተዛሪቡ ነታ ቴሌፎን ዕጸዋ ይብሎም። ሽዑ ኦፕሬሽን ካብ ዝጅምር ብዙሕ ሰዓታት ይሓልፍ። ካን ድማ ኣዝዩ ክጭነቕ ስለ ዝጀመረ ነቲ ኦፕሬሽን ኣቋሪጹ ሓንሳእ ንደገ ይወጽእ እሞ እንታይ ክገብር ከም ዘለዎ እንዳሓሰበ ድማ ብዙሕ ነገራት ኣብ ኣእምሮኡ ከሰላስል ይጅምር። ድሓር ግን ሓደ ሓድሽ ነገር ኣብ ኣእምሮኡ ብልጭ ይብሎ እሞ ተቓላጢፉ ናብቲ ናይ ኦፕሬሽን ክፍሊ ይምለስ። ሽዑ ነቲ ናይ ዘይነብ ኤክስሬይ ምስ ረኣዮ ድማ ኣብ መወዳእታ ነቲ ጥረ ብውሑስ መንገዲ ክኣልየሉ ዝኽእል ሓሳብ ይመጾ። ቀጺሉ ድማ ካልኣይ ግዜ መጥባሕቲ ንኽቕጽሉ ክዳለዉ ከም ዘለዎም ይእዝዞም እሞ ነቶም ተሓጋገዝቱ ድማ ንኹሎም በቦትኦም ንኽሕዙ ይነግሮም። ኣብዚ ሰዓት እዚ ቱፋን ካልኣይ ግዜ ናብ ካን መጺኡ ሕጂ እውን ትጋገ ኢኻ ዘለኻ ይብሎ እሞ ካን ግን ዘረብኡ ከይሰምዐ ካልኣይ ግዜ ኦፕሬሽኑ ይቕጽል። እንተኾነ ግን ሕጂ እውን ከምቲ ናይ ቀዳማይ ግዜ ኩሉ ነገር ውስብስብ ይብል። ድሮ እውን ኦፕሬሽን ካብ ዝጅምሩ 8 ሰዓታት ይኸውን። ሽዑ ኩሎም ብዓቕሞም እናተማወቱ ከለዉ ሃንደበት ኣብ ናይ ዘይነብ ኣእምሮ ደም ብልዑል ዓቐን ክፈስስ ይጅምር። ሽዑ ኩሎም ሰንቢዶም ነቲ ዝፈስስ ዘሎ ደም ጠጠው ንምባል ጊደኦም እንዳተዋጽኡ ከለዉ ኣብ መወዳእታ ድማ ካን ነታ ጥረ ኣውጺኡ እቲ ደም ምፍሳስ ከም ዘቋርጽ ይገብሮ። በዚ ድማ ካን ኣዝዩ ይሕጎስ። እንተኾነ ግን ብዙሕ ከይጸንሐ ዘይነብ ህርመት ልባ ጠጠው ክብል ይጅምር። ሽዑ ነዚ ምስ ረኣየ ካን ኣብቲ ዘለዎ ደሪቑ ይተርፍ። ቱፋን ድማ ተቓላጢፉ ናይ ካን ቦታ ብምጥቃዕ ንዘይነብ ከድሕና ዋላ እንተፈተነ ካን ግን ተስፋ ቆሪጹ ደርገፍገፍ እናበለ ካብቲ ናይ ኦፕሬሽን ክፍሊ ክወጽእ ከሎ ንሪኦ። ሽዑ ኣብ ህይወቱ ሙሉእ ንመጀመርታ ግዜ ኣፍቂሩ ከድሕና ብዘይምኽኣሉ ኣዝዩ እንዳሓዘነ ኣምሪሩ ይበኪ። ዘይተጸበናዮ ግን ኣብዚ ሰዓት እዚ ሓደ ሓድሽ ነገር ይፍጠር። ንሱ ኸኣ እቲ ጠቕላላ ጠፊኡ ዝጸንሐ ህርመት ልቢ ናይ ዘይነብ ቀስ ብቐስ ብምትሳእ ዘይነብ ከም ብሓድሽ ህይወት ትዘርእ ከም ዘላ ንርኢ። ሽዑ ናይታ ማሽን ድምጺ ምስ ሰምዐ ድማ ካን ንኤሊፍ ሓቦ ክትገብር ነጊርዋ ናብ ኦፕሬሽን ይምለስ። ብድሕሪ እዚ ትርኢትና ናብ ድሕሪ 3 ወርሒ ይቕየር። ካን ኣብ ሓደ ጽቡቕ ገዛ ቁርሲ ኣዳልዩ ናብ ሰበይቱ ክኸይድ ከሎ ንሪኦ። ኣብዚ ሰዓት እዚ ድማ ዘይነብ ካብ ሕማማ ሓውያ ሙሉእ ብሙሉእ ናብ ጥዕናኣ ተመሊሳ ክልቲኦም ብሓደ ሕጉስ ዝኾነ ህይወት ይነብሩ ከም ዘለዉ ንርኢ። ብድሕሪ እዚ ካን ንዕዳጋ ከይዱ ንገዝኡ እንዳተመልሰ ከሎ ዝናብ ክዘንብ ተጀሚሩ ድማ ከምቲ ቃል ዝኣተዎ ኣብ ዘለዎ ቦታ ኮይኑ ንዘይነብ ክዝክራ ይጅምር። ዘይነብ እውን ኣብቲ ዘላቶ ኮይና ማይ እንዳተሃርመት ኮላ ርኢና። ኣብ መወዳእታ ናይ ፊልምና ካን ኣስቤዝኡ ሒዙ ንገዝኡ እንዳተመልሰን ሕጉስ ኮይኑ ህይወቱ ክመርሕ ከም ዝጀመረን እንዳረኣና ፊልምና ዞናስ ኣስክ ኣብዚ ትውድእ። እሞ ተኸታተልትና ነዛ ፊልም ከመይ ረኺብኩማ? እንተፈቲኹማ ላይክ ምግባር ኣይትረስዑ እንዳበልኩ፣ ከምኡ እውን ነዛ ቻነል ሓደሽቲ ሰባት እንድሕር ኣለኹም ከምዚ ዓይነት መሳጢ ዛንታ ዘለዎም ናይ ቱርክ ፊልምታት ኣብ ቀጻሊ ሒዝናልኩም ክንመጽእ ኢና። ሳብስክራይብ ምግባር ኣይትረስዑ ክብለኩም እፈቱ። ቅድሚ ፊልምና ምውዳእና ግን ጥዑም ዛንታ ዘለዎ ናይ ኣኒሜሽን ፊልም ትፈትዉ እንተኾይንኩም ነዛ ፊልም ንኽትርእይዋ ጋብዘኩም እንዳበልኩ ንጽባሕ ብኻልእ መሳጢ ፊልም ክሳዕ ንራኸብ ሰሰናዩ።